هدموناتيو ክቡራት ተዓዘብትና ንሎምኻ ብዛዕባ እቲ ኣብ ዓለም ዝነገሰ ብብሽክለታ ሽም ኣህጉሩን ሃገሩን ህዝቡን ዘፀውዐ ኣብቲ ልዕሊ ኩሎም ውድድራት ብሽክለታ ዙር ፈረንሳ ዝዓብለለ መድረኽ ብምዕዋት ብዙሕ ክብረ ወሰናት ዘፀሓፈ ዓቕሙ ብዝተዓፃፀፈ ዘርኣየ ካልኣይን ሳልሳይን ናይ መድረኽ ዓወታት ዝተጓናፀፈ ኣብ መሬት ፃዓዱ ከይዱ ንፀለምቲ በሪ ዝኸፈተ ዕዉት ቀጠልያ ማልያ ዙር ፈረንሳ ሓበን ኤርትራ ኮኸብ ኣፍሪካ ቢንያም ግርማይ ነቲ ዝተጓናፀፈ ዓወታት ኣፍልጦ ዝህብ ስነ ስርዓት ፅምብል ዝትንትን ናባኹም ኮነብሎ ኢና። እዛ ቻነል ሓዳሽ ስለዝኾነ ሸር ላይክ ሰብስክራይብ ብምግባር ኣተባብዑና። ሰራሕ ታሪክ ኦሎምፒካዊ ተዓዋቲ ቀጠልያ ማልያ ዙር ፈረንሳ ቢንያም ግርማይ ፅባሕ 3 ንጎሳ 7 ኣስመራ ከኣትዩ ኣብ ኣስመራ ንኮኸብ ቅድድም ብሽክለታ ሰራሕ ታሪክ ጅግና ቢንያም ግርማይ ንምቕባል ምድላዋት ኣብ ምፅፋፍ ኣሎ። ነቲ ኣብ ዙር ፈረንሳ 2024 ዘመዝገቦ ታሪካዊ ዓወት ምስ ህዝቡ ኮይኑ ንምፅባል ኣብ ጎደናታት ኣስመራ ዓቢ ፅምብል ክካየድ እዩ። ንምቕባል እዚ ኣብነታዊ ሰራሕ ታሪክ ተቀዳዳማይ ጎደናታት ኣስመራን ዓበይቲ ህንፃታትን መኻይንን ብምስሊ ዓወታትን ቀጠልያ ማልያታትን ኣብ ምውቃብ ይርከብ። ኣብ ዙር ፈረንሳ ዝተመዝገበ ታሪክ ዘይርሳዕ ድሙቕ ዓወት ፅቡቅ ገይሩ ኣፍልጦ ዝህብ ስነ ስርዓት ምቕባል ክግበረሉ ምዃኑ ካብቲ ዝካየድ ዘሎ ምድላዋት ትግንዘቦ እዩ። ነዚ ዓቢ ታሪካዊ ዓወታት ዝተጓናፀፈ ኤርትራዊ ተቀዳዳማይ ንምፅባል ትካላትን መንግስትን ማሕበራዊ ውልቀ ሰባትን ኣብ ምሽብሻብ ይርከቡ። ሰራሕ ታሪክ ጅግና ቢንያም ግርማይ ኣብ ናይ 111 ዓመታት ታሪክ ዙር ፈረንሳ መድረኻት ዝተዓወተን ወናኒ ቀጠልያ ማልያ ዙር ፈረንሳን ዝኾነ ፋልማይ ጸሊም ኣፍሪቃዊ ብምዃኑ ዘደንቅ እዩ ኣመዝጊቡ። ኣብ ፓሪስ ኦሎምፒክ ንኤርትራ ወኪሉ ብውልቁ ኣብ ናይ ግዜ ፈተናን ውድድር ጽርግያን ካብ ዝተሳተፉ ናይ መጀመርታ ፀወታታት ኣብ ውድድር ኦሎምፒክ ኣካይዱ። ኣብ ሙሉእ ጉዕዝኡ ካብ መላእ ዓለም ካብ ዝርከቡ ኤርትራውያን ዘይተኣደነ ደገፍ ረኺቦም ብዓወታቱ ደቢስዎምን እዩ። ሶኒ 1 ሓምለ 2024 ፍልይቲ መዓልቲ ኣብ ኤርትራ ዓመታዊ ጽምብል ክግበረላ ዘለዎ መዓልቲ እያ። እታ ንኩሉ ነገር ዝቀየረት መዓልቲ፣ እታ ጸሊም ኣልማዝ ዝደመቐላ ድምቕቲ መዓልቲ። ቅድድም ብሽክለታ ኤርትራ ፈለማ ካብ ሃገሩ ወፂኡ ኣብ ሃገሩ ሕጂ ድማ ኣብ ዓለም ተፈላጥነት ክረክብ ዘብቅዐና ጅግና። ኤርትራ ንመጀመርታ ግዜ ኣብ ቱር ደ ፍራንስ ዓወት ከተመዝግብ ዘኽኣለ ኣንበሳ። ንኣህጉር ኣፍሪካ ብመንገዲ ኤርትራ ኣብ ዙር ፈረንሳ ቀዳማይ ናይ መድረኽ ዓወት ከተመዝግብ ዘኽኣለ ጅግና። ክለብ ኢንተርማሽ ኣብ ታሪክ ፈላማ ዓወት ዙር ፈረንሳ ከተመዝግብ ዝገበረ ጸሊም ኣልማዝ። ቀዳማይ ጸሊም ኣፍሪቃዊ ተቀዳዳማይ ኣብ ዙር ፈረንሳ መድረኽ ዝተዓወተ ቢንያም ግርማይ ታሪክ ክሰርሕ ተወሊዱ ስራሕ ድማ ብዓወት ዛዚሙ ናብ ሃገሩን ህዝቡን ስድሩን ተመሊሱ ዓቢ ጽምብል ከካይድ ሰዓታት ተሪፍዎ ይርከብ። ክቡራት ተዓዘብትና ንሎሚ ዝበልናዮ ዛዕባ ኣብዚ ዛዚምና ኣለና። ክሳብ ብካልእ ትሕዝቶ ዝምለሰኩም ሰላም።